The conflict has been gaining momentum. It's between two neighbors that share a complex history. We're talking about Ethiopia and Eritrea. Lately, Addis Ababa has been using military pump and show to rally support as tensions rise with Asmara. Now this week, Ethiopia celebrated the 130th anniversary of the Battle of Adwa. It marked the country's victory over invading Italian forces in 1896. The battle helped to ensure that Ethiopia was never colonized. عفشا أمونغو إيرتران إثيوبيان زلو قداي تتقاقامي أبزي زيناتات كمالالس نريو لنا كل جزيد ما مسافتك بحري زتها حزنت بيجيروم يمزقبرو بلتقنا نلولاونت إيرترا كدفر أبزك شبد بد أبزبلو زلو جزيه ويوان كلتين هجرات نكويناتي دالوا كم زلوا زي بو سايديزم كلتين وجنات بزبل مخنيت نيرترا أكل نايتي زنبو أكايدا كمودما أكل نايتي زعبده سرعات زخود زلو نايبلتقنا سرعات زخود زلو موسو حويس كان خلتيوم ناب كويناتي آتوا خمزة لوا زبل زربا كم معلتنا معلتي إننا هاري زخي زلو دارجا سومناوي حدش تهديد ناي بحري إنا بقسو قبل عليه إرتراز قبرو زلو كونتات قليل هيكونن أبز سمعوهم التي زقبر زل أجندات ولا نخال على تخونه نبحري زبلجن كم تقدامي أجندا غيرهم يمزقبرو زلو من البات أبتز تقبر زنبرة نايت بلتقنا زقبرون مراحيهم زبلو زلو خنسمع سلزقنا I envision another ADWA. For me, the issue of securing port access and ensuring national prosperity represents a contemporary ADWA. I hope that every Ethiopian will help transform this vision into reality by prioritizing peace, restoring the port, and fostering the prosperity of our nation. ስለዚህ ሓድሽ ዓድዋ ኢና ንጥምት ዘለና ከምቲ ናይ ቀደም ዓድዋ ቀደም 130 ዓመት ንጥልያን ከይወሮም ዘተሓኑ እንታይ ዘራኽብ ኣለዎ እዚ ስለዚ ከምቲ ናይ ዓድዋ ዝተሓናዮ ካልኣይ ዓድዋ ድማ ናብ ኤርትራ ጌርና ወራር ጌርና ባሕርና ከነማልስ እዮም ዝብሉ ዘለዉ ኖ ካልኣይ ዓድዋ ኣይኮንኩምን ክትገብሩ ካልኣይ ናደው እዚ ክፍጠረልኩም ካልኣይ ፍሽለት ናይ ካልኣይ ኮነን መበል ክንደይ ፍሽለት ንበሎ እስከ ንገሩና ክንደይ ግዜ ፈሽሎም ዞም ጎረቤት ኣነ ክቆፅሮ ስለዘሸግረኒ ንዓኻትኩም ይሕሊፈ ገዲፈኩም ኣለኹ ክንደይ ግዜ ፈሽሎም ናብ ኤርትራ ክፍትኑ ቁፅሪ የብሉን ብኣይ ወገን ግን ድሓን ብዝኾነ እቲ ሚድያ ነቲ ናይ ብልጽግና ነገር እንዲዩ ዝደፍእ ብኩሉ መንገዲ ኣነ ግን ብዙሕ ደስካሕክዕ እንዲና ብዙሕ ዘፈንፍን ዘረባ እንዲና ንሰምዕ ዘለና ኣነ ተፈንፍነኒ ዝሰማዕኳ ዘረባ እዚያ እያ ነዚያ ስምዑለይ ገለ ለባም ኮይና ገለ መኻሪት ኮይና ገለ ሰራቂት ኮይና ኣብ ልዕልና ዝገብርዎ ዘለዉ መወዳእታት ስለ ዘይብሉ where was that video man I'm really shocked by that video رباي قالكم حق زي مثلا يس Ethiopia will not disappear because it's landlocked, and it will never reach its full destiny if it stays trapped inland. Ethiopia, Out loud, the map of the Horn of Africa was not designed for Africa. زي هذا سب قال ميدياتنا بريطانيا تسرحيو كم ጋዜጠኛ ይድማ ዝፍለጥ ኣብ ልዕሊ ኤርትራ እንታይ ፅልኹም ዘለዎ ብዙሓት ትፈልጥዎ ትኾኑ ኢኹም ለንቀነ ዝበላ ግን መስተምም እያ ስምዕዎ እዚ ቀርኒ ኣፍሪቃ ዝበሃል ትሪእዎ ዘለኹም ብሰንኪ መግዛእቲ ይቆይሙ ገዛእቲ ሃይልታት ባዕሎም ዝገበርዎ እዩ ስለዚ ነዚ ብመግዛእቲ ተገይሩ ዘሎ ዶባት ይኹን ሃገራት ቀፃልነት ዘለዎ ሰላም ክንረክብ እንድሕር ኮይና እንታይ ክንገብር ኣለና ዝብል ዘሎ ስምዕዎ It was drawn by European colonizers who carved lines with rulers, not with knowledge of clans, trade routes, or kinship. Those borders split communities into two. እጂ ከም ፈላጥ ኮይኑ ይዛረብ ዘሎ እዚ ኩሉ ዶባት ትሪእዎ ዘለኹም ናይ መግዛእቲ ኤውሮጳ ድመፀ እምበር ኣፍሪቃውያን ባዕሎም በባዓለይቶም በባዓዶም ዝገብርዎ ኣይኮነን በባዓለይ ዝሰርሕ ነይሩ ተኾን ንስኻ ሶማሊ ዘይኮንካ ናብ ውሽጢ ሓንቲ ሶማልያ ትበሃል ኣለኻ سبب حنت عليه سلزخونه حجر صبغ زخونه يرتزغون روسو مسرعون يرو سوماليا لدي حد الناس يتكبر سوماليا سي هيمانوتهم حدا قوانقوم حدا بزح نجار حدا زغبرهم الله كامل افريقيا دما تزخفت هاجر بنا حدا مبلع قصر حدا تسرع سوماليا سلازي روسو تسرحنا يرتزغون هاجرات اب عالم قدامي سلام زلوا ويون كابتن قدام سلام زلوا انا زنبرا زلوا سويسرا حدا عينت عليه دما يكون نايتن سلسته زي سما مع هاجرات عليتيو الان جرمن فرنسا زياتهم سلستيوم اب تاريخ بزعق زي زغرافاتيو سلستيوم دما ابزا عدنا له ابزا سويس
سلست يوم كبالو عقلو ذا سويس قل بسلام يوم زخدو سلازي بزحنا تايكون انتقام كم زناتكا زعسور سنتهلكا يصقف انت مفتحنا اتو يو كغرمكم سمو شجر كورخينا زركبه قبل لنا إثيوبيا مفتح تركب تخينا نصقما بالابلايلو تغبري سمعوي landlocked as its fate. But history teaches us this lesson clearly. How you pursue access matters more than why. Force breeds fear. Fear breeds resistance. Resistance is warfare and loss. For Eritreans, sovereignty is not abstract, it's sacred. Any discussion of borders without acknowledging that pain is doomed to fail. Somalia and Ethiopia fought the Ogaden War of 1997 and 78. حنتي زرباناتو سبيراس ناتكا بيس سلازي مفتحناتو انتاي كغبري سمعوا انتاي غبر بالا سوليوشن ناتو Exchange. Let's redraw the map peacefully. Step 1. Ethiopia relinquishes its Somali inhabited region. This is not a loss, it's a correction. A community long divided by colonial borders regains political coherence. Step 2. Ethiopia receives the Afar inhabited region of Djibouti, including most of its coastline. This will give Ethiopia 200 to 300 kilometers of Red Sea access, connecting it directly to global trade. It would also reunite the Afar people, divided today between Ethiopia and Djibouti and Eritrea, into one political home. Addis Ababa gains access, the Afar people gain unity, history gains symmetry. Step 3. Djibouti is compensated fairly. Djibouti does not walk away empty-handed. It receives parts of Ethiopia's Somali region, an Audal region, territories in northern Somalia often referred to as Somaliland. The clans inhabiting these areas, Isa and Samaron, align with reality. And crucially, Ethiopia commits to using Djibouti's port, let's say for another decade, while helping Djibouti build an alternative source of income. No economic shock. This requires agreement between Ethiopia, Somalia. This is the title of ማለት ዝጸረፍ ካንተ ጸረፍ ካሲ አይ ካخلካ ይክልኒ እንታይ ዝብል ዘሎ ስለዚ ዝቀረ አፍሪካ በሰላም ክነብር እንድሕር ኮይኑ ሶማሊያ ነቲ ሶማሊላንድ ዝበሃል ናታ ወሲዳ ንሶማሊያ ክትባለዋ ስለዚ ህዝብ እዚ ሓደ ክኾን ኣለዎ ሶማሊያ ሶቲ ክልል ሶማል ናብ ሶማሊያ ይኸይ ኦኬ ብናቱ ሩስያ ዝብለኩም ቀፂሉ እንታይ ይብላሎ ነዚ ናይ ኤርትራ ብሙሉ ገማግም ባሕሪ ዓፋር ዝበሃል ወሲኽካ ንጅቡቲ ንኢትዮጵያ عفار زبل جيركا تبع إثيوبيا دما ججف بحر تركب سلازي تا عباي سوماليا حلمناتو كتكبر إيرترا زعبي كفال مريتا هيبا قال مليبل أبزي حجي انتهايبل مسيركم دنقاصناتو جبت حجي ترأي دا كتر فايدة لني سلازي اتزل لوانا سومال كلل وسيخكا نت سومالي لاند زبالت أو دال السيت وسيخكا تحقزا نتو ودبات إثيوبيا هيباتو زلالما إثيوبيا جنزب كتبع اللواي بلالو نا إيرترا قنا يزاربني زي إيرترا it's okay إيرترا ترسع تخليها يبلالو ስለዚህ ከምዚ አቶም ዝኣመሰሉ ኣብ ማርሻ ዝኾነ ርእሲ ዘለዎም እንታይ ክንብሎም ንኽእል መልሲ የብልናን ግን እዚኣቶም ሚድያታት ተባሂሎም ከምዚኦም ዝገብሩ እዚ ዘረባዚ ንኤርትራ ንምምቃል ኩሉ ኣጀንዳ ዘለዎ ካብዚ ኩሉ ክንወፅእ ተኮይና ድማ ኤርትራውያን ሓድነትና ክንሕይል ኣለና ሓድነትና ከነበርትዕ ክንክል ኣለና ምክንያቱ ኣብ ልዕልና ዘሎ ውዲት መወዳእታ ስለ ዘይብሉ ንቐፅል በቲ ዋናዊ ዘሎ ጉዳይ ድማ ንስገር ملكتي نشابيا نسراويت إريتريا نقولهم زلني ملكتي كانت أبتب تبل داوا تمسو اللوا راح يذكرهم زفتو صبوق يعني لنا كور قدامي مينستر نعم قدات شعبية أو أنا هذا نكيوت أنا شعبية زلوا بوليتيكاون قطباون قمنا انتهي يمثل كاب زقرم صراعة شعبياون بزقدد منقدي بالمعات أي عمنن بس قر سلطان أي عمنن بدقون أي عمنن حزب إرترا كم زفلت فتاو صراحن فتعار صراحن يو ግን ከምኡ ዘመሰለ መንግስት ክረክብ ኣይከኣለን ኩልና ከም ንፈልጦ ሻዕብያ ስልጣን ክህዝ ከሎ ዳርጋ ልዕሊ 300 ፋብሪካታት ኣብ ኤርትራ ነይረን ሎሚ ዳርጋ ኩለን ዓንየን የሉን ሽዑ ሓንቲ ዩኒቨርሲቲ ነይራ ኣስመራ ዩኒቨርሲቲ ትበሃል ንሳ እውን ተኣፅያ እያ ከም ሃገር إرترا كم حجر حنتي يونيفرسيتي يبلومن
ህዝቢ ኤርትራ ሃገር ገዲፉ ናብ ስደት ይመርሕ ኣሎ እዚ ፍሉጥ እዩ ዩጋንዳ ሱዳን ሳውት ሱዳን ኢትዮጵያ ኬንያ ኣብ ኩሉ ጎረቤታት ይሓድም ኣሎ ሃገር ባዶ ትኸውን ኣላ እቶም ካብ ሃገሮም ዝተሰደዱ ሰሪሆም ከይበልጽጉ ድማ ሰለልቲ ሓዊሱ እናለኣኸ መን ጥዑይ መን ሕሙም ምኳኑ ምፍላጥ ኣጸጋሚ ስለ ዝኾነ እቶም ንጹሃት ይብድሉ ኣብዚ ኣብ ኢትዮጵያ ኤርትራውያን ከም ሃገሮም ክሰርሑ ኣለዎ ዝብል ኣቋም ሒዝና ነርና ጸገም ዝፈጥር ዘሎ ተሓዊሱ ዝመጽእ ሕሙም ሓሳብ ዘለዎ ሰባት ንሳቶም ስለ ዘለዎ መን እዩ ጥዑይ መን እዩ ሕሙም ንምፍላጥ ድማ ዝግበር ፕሮሰስ ትጥዑይ ከም ዝብድል ይፍለጥ ኣብ ዓዶም ሰላም ይስእኖም ኣብ ስደት እውን ሰላም ይስኖም ኣሎ እዚ ናይ ክፍዓት ኩሉ ስሩን መሰረትን እዩ ሰብ ኣብ ዓዱ ክነብር እንተዘይከኣለ ወፂኡ እውን ከም ዓዘ መሰለ ጸገም እንተሃለዎ ብጣዕሚ አጸጋሚ እዩ እዚ ይቅር ክባህል ዘይግባኦ ሰብአዊ በደል እዩ ዝመስለኒ እዚ ይቅር ክባህል ዘይግባኦ ሰብአዊ በደል እዩ ካብ ልምድና ቅርብ ኢልና ክንሰርሕ ፈቲና ነርና ካብ ልምድና ዝተምሃርናዮ እንታይ ተይልካኒ ካብዚ ሃይለ እዚ ዝኾነ ጽቡቕ ነገር ክርከብ ዘሂሰብ እዩ ስለ ዝኾነ ኣቕሚ ተተረኪቡ ካብ ምዝራግ ዓዲ ኣይውዕልን ይኩን እምበር ብደንቢ ስለ ዝንፈልጦ ደጊሙ ንህዝብና ክብድል እድል ኣይረክብን ከም ዓይነት እድል ኣይንህቦ ኢና ምናልባች እንተፈቲኑ ድማ ናይ መወዳእታ ፈተነ እያ ትኸውን ኢለ ይዝኣምን ክቡር ቀዳማይ Okay, so much. مع الزرباي تزاري بزلو. سلزي نزي بخمي كتملسلو تخيل كبد زباليو. مغنياتو اتزربا exactly انتايت الاماناتو كتفلت كتكلالكا سب دليتكو زارب يقوليو اتزربا تداليو اصبيقو تداليو rehearse ገይሩ ጽቡቕ ዝኾነ ምድላዋት ገይሩ ምስቲ ዘረባናቱ ክኸይድ ዝኽእል ምስላታት ነቲ ዘረባናቱ ከራጉደሉ ዝኽእል ጭብጥታት ብዙሕ ሪሰርች ተገይሩ ተጻሒፉ ሸምዲድዎ መጽኡ ይዛረብ ዘሎ ሃንደበት ካብ ርእሱ ምጽ ኢልዎ ኣናላይዝ ዝገብሮ ዘሎ ነገር ኣይኮነን 30 ደቂቃ ገይሩ 30 ደቂቃ ወላ 40 ደቂቃ አይደነ እቲ ዘረባ ድማ ኩሉ ነገር very planned እዩ ሃንደበት ተዘርበ ዘረባ የለን ኣብዚ ስለዚህ حج نسك قبرز دلزلو أبي أحمد you know the game is أبي أحمد انتهي دللو كابانا نفلط لنا نحن نقوم مشيتن أسمي منا يزلو ناير تراف دقا بحر يزلزلو لو لاواف دقا بحر كابي يرترا نحوارو عصبنا تويم لسولي بقيقا يخيدوكم ملسينا قال لهم ملخن قبرنا سلازي إزي سبزي ناسنا يرترا يامني أم ناسنا يرترا لو لاونتنا يرترا أي عبمني ኣብ ናጽነትና ኤርትራን ኣብ ልኡላውነትና ኤርትራን ዘይኣመን ሓይሊ ብዛዕባ ኤርትራውያን ሓልዮት ክህልዎ ኢሉ ዝሓስብ እንተሎ ኣነ ርእሲ ድንሽ እየ ዝብሎ ርእሲ ዝበሰለ ድንሽ እየ ዝብሎ ምክንያቱ ብመሰረቱ ንህላወ ናትካ ንመንነት ናትካ ነቲ ሃገራውነት ናትካ ንኩሉ መትከላት ናትካ ከጥፍእ ዝደሊ ዘሎ ሓይሊ ክሓልየልካ ይክእልኒ ሓልዮት ሃገር ምስ ሃለወካ ጥራይ ሃገር ተዘይብልካ ንኤርትራውያን ክሓሉ ከሎ እንታይ ክብል ይፈትኑ ኣብ ኣዲስ ኣበባ ተሰዲድኩም ንኽትመፁሲ ዕድል ክንበኩም ምኽኣልና እንተኾነ ኣብ ኣዲስ ኣበባ እውን ክትነብሩ ዕድል ክንበኩም ኣይኮነን ምክንያቱ እቲ ኣዲስ ኣበባ ናይ ኦሮሞ ክንቦ ስለ ዝኾና ንስኻትኩም ድማ በላሕቲ ስለ ዝኾንኩም ነቲ ቦታታት ነቲ ዕድልን ክትምንጥልዎ ስለ ትኽእሉ ካብቲ ቦታቲ ከነሳድደኩም ኢና ምክንያት ንጥቀመሉ ድማ እንታይ ዝብል ዘሎ ስለያ ናይ ሻዕብያ ስለ ዘለው ኢልና ኢና ናብኡ ከነምፃልኩም ንዓኻትኩም ከነሳድደኩም እዩ ዝብል ዘሎ ስለዚ መሬትኩም ክንወስዶ ኢና ኣብ ደገ ባሕርኩም ክንወስዶ ኢና ፅባሕ ንጎና ዓድኹም ተኣቲና ድማ ከም ገለ ኢሉ ብገለ መንገዲ ክሰልጠኳ ኣይክልኒ ዓዲ ክቋፅር ዘይካለ ዓዲ ማቱ ክሕዝ ኣይክልኒ እንተኮይኑ ድማ ኣብ ዓድኹም እውን እንታይ ክንገብረኩም ምዃንና እዩ ዝብል ዘሎ እዚ ሓልዮት ናይ ኤርትራውያን ከስማዕ ኣይክልኒ
بركت ኣብቲ ናይ መንግስቲ ኤርትራ ክዛረብ ከሎ ዝጥቀመለን ዘሎ ኤግዛክትሊ ነቲ ብመንግስቲ ኤርትራ ዘይዓገበ ዘሎ ኣበይ እንተሃሪምካ ከተስምዖ ትኽእል ፅቡቅ ዝኾነ ተዳልዩ ዝዛረበ ዘሎ እዩ ስለዚ መንእሰይ ኤርትራ ይስደድ ኣሎ መንእሰይ ኤርትራ ኣብ ከም ድልየቱ ክምዕብል ኣይከኣለን ዕድላት ክረክብ ኣይከኣለን ብላብላ ዝብል ዘሎ ኩሉ ዝዛረበ ዘሎ እቶም ምስ መንግስቲ ኤርትራ ብመንግስቲ ኤርትራ ዘይዓገቡ ነቲ ንሱ ዝብሎ ዘሎ የስ ኤግዛክትሊ ኮሚ ዝብል ዘሎ ስለዚ ንሳቶም ኮንደኾን ኣብ ጎኒ ፅጉዕ ዝኾኑ ንዑ ንምፍታን ዝጥቀመሉ ዘሎ እምበር ነዚ መንግስቲ ንሱ ዝብሎ ዘሎ ትማሊ ማዕኮሩ ዝልሕዝ ዝነበረ እዩ ዝደለኻ ማለት ንዘረባኻ ኩሉ ግዜ ክንጥንቀቕ ኣለና እንታይ ማለት ኣነ ዝኾነ ነገር ብጭብጢ ክኸውን እየ ደስ ዝብለኒ ኤርትራ ኣብዚ እዋን እዚ ኢትዮጵያ ምስ ካልኦት ኣገር ዘለዋ ሓደ ፀገማት ንምፍታሕ ዝተፈለየ ተራ እንዳተፃወተ እዩ ዘሎ ድሌት ናይ መንግስቲ ኤርትራ ኢትዮጵያ ምስ ካልኦት ብሰላም ኮይና ምስ ኤርትራ ዘለውን ናይ ቁጠባን ናይ ፖለቲካን ዲፕሎማቲክ ስራሕ ዓብዩ ተማሂሹ ብሓባር ክንጥቀም ኢና ዝብል እምበር ውግእ ህዝቢ ኤርትራ አይደልእ መንግስቲ ኤርትራ አይደልእ ህዝቢ መንግስቲ ኢትዮጵያ አይደልእ ንስኣቶም ገሊፍካ ምስ ካልኦት እውን ውግእ ዝበሃል ዘለባ ከይፍጠር ዓብይ ናይ ሓውነት ስራሕ ይሰርሑ ኣለዉ እዚ ኩሉ ሰብ ዝፈልጦ እዩ ዝመስለኒ ኣብዚ እዋን እዚ ብሓቂ ንምዝራብ መንግስቲ ኤርትራ ናይ ሰላም ሓይሊ ምዃኑ ኢትዮጵያ ጥራሕ ዘይኮነት ዓለም ፈሊጡ እዩ ዘሎ ኣብ ዝኾነ ዓለም ተኸይድካ መንግስቲ ኤርትራ ንሰላም እዩ ዝሰርሕ ንልማት እዩ ዝሰርሕ ዝብል እምነት እዩ ዘሎ ኦኬ ሕጂ እዚ ሰብ እዚ ሓንቲ ነገር ክነግረኩም ትማሊ ንመንግስቲ ኤርትራ ከምዚ እዩ ዝገብሮ ነይሩ ኣብይ ኣሕመድ ብብዙሕ መንገዲ ኣናላይዝ ክኸውን ሰሚዕኩም ኣለኹም ብዙሕ ዓይነት ኣናሊሲስ ተገይሩሉ ዘሎ ሓንቲ ካብቲ ኣናሊሲስ ብዙሕ ግዜ ብዛዕባ ኣብይ ኣሕመድ ክዝረብ ከሎ ዝጥቀሙላ ነገር እንተላ ግን ኣብዚ እውን ነራ ምናልባት ተረኺበያ ቻርት ክበኩም እየ ደወስስ ኣይረኸብኳን ኣለኹ እስኪ ኣበይ ፀኒሐ መሲልኩም ኣብዚ ሂበኩም እሽ ፀኒሐ ነቲ ዝበሃል ዘሎ መረዳእታ ክህበና ዝኽእል ዝበልክዎ እዩ give me a second I am searching something ንኩሉ ነገር ሲ ብስእልና ረኣናዮ እንተተዛረብና ዝያዳ ትርጉም ክህብ ይኽእል ኢለ ኣብዚ ዝክርዎ እንድሕር ኮይንኩም ኣብቲ ግዜ ሰላም እዞም ክልተ ሓይልታት የብሎምን ግን ድሓን እዚኣ ክንጥቀም ንኽእል ኢና ኤርትራን ኢትዮጵያን ብሓደ ኣብ ሰላም ከለዉ ፕሬዚደንት ኢሳያስን ፕራይም ሚኒስተር ኣብይ ኣሕመድን ኣብ ሰላም ከለዉ መን ነይሩ ኣብ ጎኖም ቀንዲ ነቲ ሰላም ናይ ኤርትራን ኢትዮጵያን መጀመርያ ክመፁ ከሎ ብድሕሪ መጋረጃ ኣብ ምስራሕ ኣብ ተራ ተፃወተ መን እዩ ኢማራት እዩ ነይሩ ስዑድያ እዩ ነይሩ ሕጂ ኣብዚያ ነገር ከነስተውዕላ ዘለና እታ ፕላን ኣነ ክትርዳእኒ ከላ ከመይ መሲልኩም ንኣብይ ኣሕመድ ካብ መጀመሪኡ ኣብ ኢትዮጵያ ምፅእ ምስ በለ ፅቡቕ ንክኸይድ ካብ መጀመሪኡ ዝሓገዘቶ ኢማራት እያ ምክንያቱ ኣብ ስልጣን ምፅእ ምስ በለ 3 ቢልዮን ዶላር ኣብ ሰንትራል ባንክ ናይ ኢትዮጵያ እያ ምንታን ኣብቲ ምስግጋር ዝፍጠር ቁጠባ ነውፂ ንዑ ስልጣኑ ክኸስር ንኸይከስር ክትገብሮ ሓደ ካልኣይ ኣብቲ እዋን እቲ ምስ ኤርትራ ቀረባ ዝምድና ነይርዋ ኢማራት ተርጆም ፅቡቕ ዝምድና ነይርዋ ምክንያቱ 2018 ንሱ ኣብ ስልጣን መፅዩ 2017 ኣቢሉ ድማ ንቀጠር ኣይዞሌት ኣብ ምግባር ስዑድያን ኢማራትን ኢድን ጓንትን ኮይነን ይሰርሓ ነይረን ንቀጠር ንምድኻም ዝተወስደ ስጉምቲ ናይ እስራኤል ፕላን ብኢማራት ንስዑድያ የሚንካ ዝግበር ዝነበረ እዩ ስለዚ ፕላን ወዝ ንስዑድያ ተጠቒምካ ንኢማራት ከተጥፍእ ንኢማራት ድማ ካብ ኩሎም ኣሊኻ ኤርትራ ስዑድያ ግብፂ ኩላቶም ኣብ ሓደ ብሎክ እዮም ነይሮም ስለዚ ኢማራት ብድሕሪ መጋረጃ ናይ ስዑድያ ንጉስ መሓመድ ቢን ሰልማን ንእሽተይ ስለዝነበረ መጀመሪኡ ስለዝነበረ ገና ቦቶ ያው ሓሰን ነይሩ መሓመድ ቢን ዛይድ ግን ዝተረጋገየ ነይሩ ስለዚ ንኣቢ ካብ መጀመሪኡ ሒዙ እንታይ ገይሩ ገንዘብ ኢትዩ ናይ ቁጠባ መበገሲ ክኸውን ከም ዝኽእል ክገብሮ ኢሉ ግን ህወሓት ተገምጢሎም መፂኦም ከኣልይዎ ከም ዝኽእሉ ስለዝፈለጠ መጀመርያ እንታይ ገይሮም ምስ ኤርትራ ፅቡቕ ዝምድና ከም ዝህልዎ ስለዚ ትገይም እንታይ እዩ ንኣብይ ኣሕመድ ተዋሳኢ ምዃኑ ስለዝፈለጥዎ ልክዕ ከም ዘለንስኪ ጌርኩም ወሰዱ ኣቢ ዘለንስኪ ኣሜሪካ ከመይ ጌራ ምፅያቶ ተዋሳኢ ነይሩ ኣብ ፊልሚ ኣብቲ ፕሬዚደንት ኮይኑ ክዋስዓሎም ዝኽእል ምዃኑ ፈሊጦም ዘለንስኪ ኣብይ ኣሕመድ ድማ ከምኡ ንኣብይ ኣሕመድ እንታይ ኢሎም ንፕሬዚደንት ኢሳያስ ከምኡ ድማ ንኤርትራ ዝሕጉስ ዘበለ ተዛረብ ስለምንታይ ሓደጋ ናትካ ካብ
ሕወሓት ስለ ዝኾነ ንሕወሓት ክትብንቁሮም ኣለካ ንሕወሓት ግን በይንኻ ይትኸሎም ኒኻ ሰራዊት ሃለኻ ገለ ይትኸሎም ኒኻ ንሳቶም ኦርጋናይዝ ስለ ዝኾኑ ነዊሕ ዓመታት ተመክሮ ስለ ዘለዎም ንሕወሓት ክስዕሮም ትኾንካ ኣብ ቀርኒ ኣፍሪካ ሓደ ነገር ሓደ ሓይሊ ጥራይ ክሕግዛካ ዝኽእል እሱ ድማ ኤርትራ እዩ ዝበሃል ስለዚ ምስ ኤርትራ ንኤርትራ ኩሉ ዝከኣል ጌርካ ክትሕዞም ኣለካ ኢልዎ ስለዚ ብልፅግና ናብ ኤርትራ ከይዱ እዚ ኩሉ ኣሰይ እሱ ገለመለ ክብል ከሎ ናቱ ርእሲ ይኮነን ብርእሱ ክበፅሖ ዝኽእል ኣይኮነን በዛ ሕጂ ንሪኣ ዘለና ርእሲ ክበፅሖ ዝኽእል ኣይኮነን እዚ ፕላን እዚ ንኤርትራ ብሓይሊ ክንስዕራ ስለዘይከኣልና ብሓይሊ ከነውድቖም ስለዘይንኽእል ኢማራት ድማ ምስ ኤርትራ እናሰርሐት ከላ እስራኤል እንታይ ትብል ነይራ ይርእይዎም ነይሮም ኣብ ኤርትራ እትይኹም ኣለኹም እንታይ ክትገብሩ ትኽእሉ ዓሰብ ከም ድሌትኩም ክትገብሩ ኣብ ደገ ባሕሪ ከም ድሌትኩም ክትገብሩ የፍቅደልኩም ዶ ይብልዎም ነይሮም ምክንያቱ ሎሚ ኮይንና ክንሪኦ ከለና እስራኤል ያኒ ኢማራት ዝውራ ነይራ ኩሉ ነገር ፕላን ኢማራት ትገብሮ ናይ እስራኤል ማስተር ፕላን እዩ ነይሩ ጥራይ ኢማራት ዓረብ መሲላ እያ ትገብሮ ነይራ ስለዚ ይርእይዎ ስለዝነበሩ ከም ድሌቶም ንክገብሩ ተፍቅድ ሃገር ከም ዘይኮነት እዚ ምስ ፈለጡ እንታይ ገይሮም ስለዚ ኣብ ውሽጢ ከለና መጀመርያ ነዚ ኣቢ ዝበሃል ኣብ ስልጣን መፅኡ ክተላደል ንኤርትራ ንጠቀመላ ኤርትራ ድማ ንዓና ኢላ ጥራይ ደይኮነት ናታ ረብሓ ስለ ዘለዋ ምሳና ክሰርሕ እያ ስለዚ ንኤርትራ ጌርና ንብልፅግና ኣብ ፅቡቅ ቦታ ምስ ኣብፃሕናዮ ኣብኡ ከለና ድማ እቲ ኩነታት ከይተቐየረ ገይም ቀይርና ንኤርትራ ኣብቲ ናይ ትግራይ ኩናት ንመንግስቲ ኤርትራ ንሰራዊት ኤርትራ ኣብኡ ክንደፍኖ ንኽእል ኢና ዝብል ፕላን እዩ እዚ ከይዶም ኣብ ኒው ኣብ በዓል መን ኢኻ ትብሎ ኣብ ሲሸልስ ዲ ዋላ ኣብ ገለ ገይሮሞ ዝበሃል ካብ መጀመርዩ እቲ ፕላን እዚ ኩሉ ዝግበር ዝነበረ ተዋስኦ ባእታቶም ከምዚ ነይሩ ብኤርትራ ከታይ ነይሩ ተዋስኦ ኤርትራ ድማ እንታይ እዩ መጀመርያ ምስ ህወሓት ይኹን ምስ ናይ ኢትዮጵያ መንግስቲ ነዊሕ ሽርክነት ፈጢሩ ስለ ዘሎ መጋበርያ ኮይኑ ስለ ዘሎ እዚ ስርዓት እዚ እንተተኣልዩ ድሕሪኡ ንዝመፅእ ወላ እውን መጋበርያ ክኸውን ዝኽእል እንድሕር ኮይኑ ክሳብ መጋበርያነቱ ክሳብ ዝድልድል ማሕበራቱ ከነፍርሶ ክንክእል ኣለና ስለዚ ወላ እውን መጋበርያ እንተኮይኑ መሰረት ናቱ ሓያል ከም ዘይከውን ክንጥቀም ክንክእል ኣለና ኤርትራ ስትራቴጂ እዩ ስለዚ ክልተ ጎራሃት ሓማኽሽ ስንቆሚ ክልቲኦም ነናቶም ጌም ሒዞም መፅኦም ኣለዉ ኤርትራ ልክዕ ትዋሳእ ኣላ ምሱ ንሱ ድማ ይዋሳእ ኣሎ እቲ ተዋስኦ ናይ መን እዩ ሓያል ኣብ መወዳእታ ይዝርሕ ናይ መን እዩ እቲ ዝበለፀ ኮይኑ ዝወፅእ ተሪኢኻዮ ኤርትራ ፕላን ናታ ኤፊሽንትሊ ኤክዚኪዩት ገይራ ነቲ ፕላን ኢማራት ትገብሮ ዝነበረት ንሳቶም ፕላን ስለ ዝገበሮም ንኢማራት ኣጆክ ዝብልዋ ዝነበሩ ክሳብ ዝዳለዉ እዮም ሻዕብያ ክሳብ ዝሳለጦም ነገራት ክሳብ ዝወዳደ ኣሎም እዩ ስለዚ ምስ ኢማራት ክወፁ ከለዉ ኣብ መንጎ ኢማራትን ስዑድያን ዘሎ ባእሲ ምስ ረኣዩ እዮም ኣካል ናይቲ ካልኩሌሽን 2019 ንመጀመርያ ኣብ መንጎ ስዑድያን ኢማራትን ኣብ የመን ባእሲ ጀሚሩ ስለዚ ኤርትራ ስቲኪንግ ኦልሬዲ ገይም ናቶም ይርእይዎ ኣለዉ ኤርትራ ካብ ኢማራት ብዙሕ ደጋፊ ነይርዋ ወይ እውን ብዙሕ ጥቕሚ ነይርዋ ባንክታት ናታ ነገራት ናታ ብኢማራት እዩ ዝኸይድ ነይሩ ክሳብ ኣብ ዝቐረባ ፕሬዚደንት ኢሳያስ ምዝ ኩሉ ኢማራት ትገብሮ ዝነበረታ ይዛረብኒ ነይሩ ዕላማ ድማ እንታይ እዩ ኣብ ኢማራት ብዙሕ ቢዝነስ ስለ ዝነበሮም ወይ ብዙሕ ትጥቀምሉ ነገራት ስለ ዝነበሮም ክሳብ ጠቕላላ ንዑ ዝውዱ ብዛዕባ ኢማራት ወላ እኳ ሕማቕ ትገብሮም ከም ዘላ ይፈልጥ ተነበረ ትም ይብሉ ነይሮም ኩሉ ነገር ምስ ወዱ ሕጂ ጌም ኦቨር ስለ ዝበሉ እዩ ፕሬዚደንት ኢሳያስ ንስዑድያ ከይዱ ዲስ ካንትሪ ኢስ ፕላኒንግ ንዓኻ መሓመድ ቢን ሰልማንን ሃገርካ ናብ ሓደጋ ክትእትወያ ሎሚ እንተደይተበጊስካ ፅባሕ ንጎ ስለምንታይ ከም ዝኾይነ ኢልካ ይትብከ ኢልዎ ፕሬዚደንት ኢሳያስ ነፋሪቱ ከይተበገሰት ስጉምቲ ናይ መሓመድ ቢን ሰልማን ዝጀመረ ሎንግ ስቶሪ ሾርት ብልፅግና ዝጥቀመሉ ዘሎ ታክቲክ ኣብ መወዳእታ በቲ ዝኽየድ ዝነበረ ገይም ተስፋ ስለ ዝቆረፀ ካብዚ ስርዓት እዚ ተዘረባ ተተመሊስካ ንዓያ ተጉልሕ ካብዚ ስርዓት እዚ ንፅበየ ነገር የብልናን ማለት እንታይ ማለት እዩ ኢንተርፕሪቴሽን እንታይ ማለት እዩ ንሻዕብያ ብኩሉ መንገዲ ፈቲና ኣይሰለጠን ብኩሉ መንገዲ ፈቲና ኣይሰለጠን it didn't work ቀደም ኣይሰርሐን ሎሚ ድማ ኣይሰርሐን ሕጂ ሓንቲ ፕላኔት ተሪፋ ደላ ኢሎም ኣለዉ እሳ ድማ ምግጣም ምስ ሻዕብያ ክትገጥም ተኽኢልካ ጥራይ ደዋፅ እታ ናይ መወዳእታ ደዋፅ ዘይኮነ ናይ መወዳእታ ምርጫ ምስ ሻዕብያ ንክገጥም ኣብ ፅቡቅ ኩነታት ከምዘየለ ንሱ ይፈልጥ ኩሉ ዓለም ድማ ይፈልጥ ግን በዓልካ ትፈልጥ እያ ተባሂሉ ዘሎ ኪድ ጥራይ ምክንያቱ ሓደ ምስ ሻዕብያ ምስ ሓያል ብሎክ ክገጥም ዝደሊ እንታይ ገብር ኣይትረኽቦን ኢኻ ከሪአኩም ጉድ እኳ ኢና ንሰምዕ ዘለና ምስ ኤርትራ ክገጥም ዝደሊ ሓይሊ ነዚ ክገብር ኣይትረኽቦን ኢኻ In the first in civil war, Sudan's army-backed government has accused neighboring Ethiopia of launching drones into the country. The army-aligned foreign ministry described it as aggressive behavior and a flagrant violation of Sudan's sovereignty, saying it was rejected and denounced. Khartoum warned Ethiopia of consequences and said that Sudan reserves the right to defend its territory. However, no targets, damage or casualties were disclosed. The ministry did not identify the attackers or say why it took authorities
كم تريو زلهم أمانغو السودان إثيوبيا نابكوينات كخيز خل معبالي زلو اسك نزيان اسمعيا كانت تعازا سلازخونا ካብ ኢትዮጵያ ዝብገሳ ድሮናት ንዶባ ጥሒሰን ብምእታው መጥቃዕቲ ፍጽማ ከም ዘለዋ ኸሲሳ ሚኒስትር ጉዳያት ወጻኢ ሱዳን ብሶኒ 22 ለካቲት 2018 ዓመተ ምህረት ኣብ ዘውፅኦ መግለጺ ኣብ መፈለምታ ወርሒ ጥርን ለካቲትን ካብ ግዝኣት ኢትዮጵያ ዝተበገሳ ድሮናት ናብ ግዝኣት ሱዳን ብምእታው መጥቃዕቲ ከም ዝፈጸማ ገሊጹ እቲ ጥቃዓት ዝተፈጸሞ ከባቢ እኳ እንተዘይተገለጸ ካልእ መዘዝ ከስዕብ ከም ዝኽእል ግና አጠንቂቁም አዜብ ብርሃነ ነተንታኒ ፖለቲካ ቀርና አፍሪካ መሐሙድ አቡ ኢትዮጵያ ይካየድ ከም ዘሎ ዝተፈላለዩ ምንጭታት የሚሰር ዝገልጾ ጸይሑ ከምኡን ከባቢ ባኒሻንጉል ዝግበር ዘሎ ምጥፈታቱን ፍሉጥ እዩ ማለት እዩ ስለዚ እዚ መሰረት ብምግባር ሱዳን ሕጂ ክትወስዶ ዝግባኣ ስጉምቲ ብወግዓዊ ከምዚ ወላ ተደይበለት ብዙሕ ነገር ዝግበር ይኽእል ዝብል ግምት ይዘለኒ መጀመርያ ንኢትዮጵያ ኣብቲ ዓለም ለኻዊ ታሽምታት ክትከሳት ትኽእል ማለት እዩ ኣብ ዩኤን ኣብ ሓድነት ኣፍሪቃ ኣብ ኢጋድ ኣብ ካልእ ማለት እዩ ፕላስ ኣብ በዓል ፈሸጋ ዝበሃል ቦታታት ኣብ መንጎ ኢትዮጵያን ሱዳንን ዝፀንሐ ምስሓብ ምስቲ ናይ ሱዳን ኩነታት ናይ ውሽጣዊ ኩነታት መንግስቲ ሱዳን ሸለሊሉ ፀኒሑ ማለት እዩ ስለዚ ኢትዮጵያ ሰፊሕ ዝበለ ከባቢ ናይ መሬት ናይ ሕርሻ ሱዳን ዝብፃሕ ሒዛቶ ፀኒሓላ ማለት እዩ ዝተፈላለዩ መንገዲ መንግስቲ እውን ተደይኮነ ሚሊሻታት ኦኬ ሕጂ ናይ መወዳእታ ነዚአን ክልተ ኣናሊሲስ ምስናተይ ክሕውሰን ስለ ዝደለኹ እየ ካብ ገዛት ኢትዮጵያ ተበጊሱ ከም ዝተፈጸመሉ ገሊጹ ላላውን ሱዳን ምክልኻል ስጉምቲ ኣብ ልዕሊ ኢትዮጵያ ከም ዝወስድ ድማ ጠንቂቑሎ ሰመዝ ኢትዮጵያ ድሮናት ካብ ገዛት ኢትዮጵያ ተበጊሰን ክልል ኣየር ሱዳን ጥሒሰን ከኣትዋን ኣብ ውሽጢ ሱዳን ዝርከቡ ቦታታት ክወቕዑን ኣፍቂዶም ክብልዮም ሰመዝ ሱዳን ከሲሶም እቲ ምትሓስ ላላውነት ኣብ መንጎ ክልቲአን ሃገራት ሳዕብየናት ከበግስ ከም ዝኽእል ብምጥንቃቕ ድማ መንግስቲ ሱዳን ላላውነቱን ግዛታዊ ሓድነቱን ናይ ምክልኻል መሰሉ ከም ዝጥቀም ኣፍሊጦሎ ሚኒስትር ጉዳያት ወፃኢን ኣህጉራዊ ምትሕብባርን ሱዳን ትማልሶኒ ኣብ ዘውፅኦ ጋዜጣ መግለጺ መንግስቲ ሱዳን ኣብ ወርሒ ለካቲትን መጀመርታ መጋቢትን ካብ ውሽጢ ግዛት ኢትዮጵያ ዝኣትዋ ድሮናት ክከታተል ከም ዝጸንሐ ገሊጹ እቲ ብማዕከን ዜና ሱዳን ሱና ዝተመሓላለፈ ሕጂ እንታይና ንርኢ ዘለና ኣብዚ እዚ ሓይሊ እዚ ዝብልጽግና ዝበሃል ሓይሊ ክንደይ ግንባራት እዩ ኣብ ሓደ ግዜ ሃንድል ክገብር ዝኽእል ንክንደይ ኩናት ካብ ሓደ ግዜ ክገጥም ይኽእል ብዙሕ ክትዛረበሉ ትኽእል ነገራት ኣሎ መቸም ኣብ ውሽጡ ንዘሎ ግንባር ክስዕር ዘይከኣለ ሓይሊ ደገ ኸይዱ ዓብ ዓወት ከምጽ ንጽበዮን ኢና ሳይ እንግዲህ ከሰሞኑ በዚህ 5 ቀንና 6 ቀናት ውስጥ የማዕከላዊ ጎንደርና የደቡብ ጎንደር ወታደራዊ ድሎች በጣም በከፍተኛ ደረጃ ተፋፍሞ በቀጠለበት ሰዓት ጎጃም ምን ነው ዝም አለ ምንድነው እንቅስቃሴ ያደርግን እየተባለ ሲታማ ነበር ነገር ግን ለካ ራሳቸው ኃይላቸውን እያደራጁ ትጥቃቸውን እያደራጁ ጽናት እያደረጉ አሁን ዛሬ ከሰሜን ጎጃም ጀምሮ ከአቸፈር ጀምሮ እስከ ጫፍ እስከ ደጀን ድረስ ሶስቱም ዞኖች ያካለለ ምናልባትም አራቱም ዞኖች ያካለለ የምዕራብ ጎጃም ሰሜን ጎጃም ምስራቅ ጎጃምና የአገዋዊ ዞንን ያካለለ በርካታ አውደ ውጊያዎችን ከፍቶ የአገዛዙ ጦር በጣም በከፍተኛ ደረጃ እየመታው እንደሚገኝና በተለይ ከም ትሪእዎ ዘለኹም እዚ ድማ ጎጃም ፋኖ ዝበሃል ናይ ብሓቂ እዩ ዝግስግስ ዘሎ እንታይ ዝበሃል ዘሎ ሰው ኣብ ጎጃም ብምዕራብን ብሰሜንን ከምኡውን ብምብራቅ ምዕራብ ምብራቅ ሰሜን ጎጃም ገጅፍ ዝኾነ መጥቃዕቲ በመክያድ ንብልጽግናን ሰራዊቱን ሓደጋ ከም ዝወደቕዎ ንሓያል እዋን ጎጃም ዝበሃል ካብ ኩናት ቁሩብ ዘዕረፈ ይመስል ነይሩ ስለዚ ኦፕሬሽን ሽመልስ ብዝብል ሜጀር ኦፌንሲቭ ዲስማንትልድ ጋቨርንመንት ፎርስስ ኢን ጀዊ ኤንድ ፈንዲቃ ዝበሃል ከባቢታት ማለት እዩ ቀፂሎም እንታይ ይብላሎ ሰራዊት ናይቲ መንግስቲ ኣብ ኩምበር ዝበሃል ዝነበረ ሙሉእ ብሙሉእ ከም ዝተደምሰሰ ሎጂስቲካዊ ዓወታት ወይ እውን ዝማርኽዎ ነገር ድማ 150 ወታደራት ከም ዝተቐተሉን 32 ድማ ልዕሊ 32 ድማ ከም ዝተታሕዙ ክልተ ዶሽካታት ከምኡውን ዓበይቲ ናይ ማሽን ጋንስ ካልእ ዝተፈላለየ ዕጥቅታት 4 ስናይፐራት ክሕዙ ከም ዝኽኣሉ 200 ልዕሊ 200 ዝኾኑ ብረታት ማለት እዩ ከምኡውን ክሳብ 50,000 ልዕሊ 50,000 ዝኾኑ ድማ ተተኳሲ እዚ ሬዲ ሃልዋት እውን ገለ ክሕዙ ክኢሎም እዚ ናታቶም ኣዝዩ ኣገዳሲ እዩ ምክንያቱ ካብ ካልእ ቦታታት ብዙሕ ሓገዝ ስለ ዘይረኽቡ ዘለው እቲ ዝገብርዎ ቃልሲ ኩሉ ግዜ ንቅድሚት ንክኸዱ ነቲ ጉዕዞናቶም እናዓበየ ንክኸይድ ነቲ ቃልስናቶም እናሓየለ ንክኸይድ ዝገብር ዘሎ እዩ ብግምጣሉ ብልጽግና ኣብ ዝኸዳ ዝሩኽመሽ ዘሎ ሰራዊት ኢና ንርኢ ዘለና
ኣብዚ ኸዳ ዝማረኽ ሰራዊት ኢና ንርኢ ዘለና ነዚ ብርኪ ሒዝካ ዲኻ ወላ ነዚ እግሪ ሒዝካ ነዚ ዳንጋ ሒዝካ ዲኻ ንባሕሪ ይብሉ መሰለኒ ከማድያ ገለ ትብል ምስላላ ከም ትሪእዎ ዘለኹም ብልፅግና ነዚኣቶም ሒዝዩ ናብ ቀይሕ ባሕሪ ናብ ኤርትራ ዝብል ዘሎ ናብቲ ሓፂናዊ ዝኾነ ሰራዊት ናይ ኤርትራ ገፁ ዝኸይድ ዘሎ ወይል ጉድላክ ጥራይና ክንብሎ ንኽእል ካልእ ክገብሮ ዝኽእል ነገር የለን እቲ ዝፅበዮ ዘሎ ሓዊ ድማ ቀሊል ሓዊ ክኸውን ከም ዘይኮነ ርዱ እዩ ምክንያቱ ብልፅግና መመሊሱ ነቲ ናይ ኤርትራውያን መንፈስ ነቲ ናይ ኤርትራውያን ቃልሲ ዘሕይል ዘረባን ዘሕይል ነገራትን እዩ ዝገብር ዘሎ ስለምንታይ ንኤርትራ መመሊሱ ኣብ ኣፍ ደገ ገዛ እዩ ዝመፃ ዘሎ ኣብ ካልእ ቦታታት ኣይኮነን ዝውግዝ ኣብ ገዛና ኣብታ ብፅሒትና ንብላ ኣብቲ ጎጆና ኣብኡ መፅኡ ክዋጋእ ዝደሊ ዘሎ ስለዚ እዚ ጉዳይ እዚ ከቢድ ነገር ክኸውን እዩ ንሱ ድማ ኣብዚ ኸዳ ከምዛ ትሪእዋ ዘለኹም እዚኦም እዮም ቶም ሰራዊት ናቱ ብፋኖ ማለት ፋኖ ወላ ወታደራዊ ተመክሮ ዘለዎ ሓይሊ እንትኾነ ምስ ሓደ ምዱብ ሰራዊት ደሞዝተኛ ሰራዊት ናይ 165 ናይ 100 ዓመት ዲ ወላ 130 ዓመት ታሪክ ናይ ወግእን ሃገርን ዘለኒ ዝብል ብሓሶ ዝተነደቐ ሰራዊት ፋኖ ኣብ ሓፂር ግዜ ብዝገብሮ ዘሎ ወዳድባ ከምዚ ዓይነት ፀብለልትነት ከርኢ ከሎ ብልፅግና ኢትስ ኦቨር ማን እዚ ስርዓት እዚ ከቢድ እዩ ክኸውን እቲ መንገዲ ናቱ ክወፀሉ ዝኽእል መንገዲ ኣዝዩ ከቢድ እዩ ምክንያቱ እቲ ቃልሲ ናይ ህዝቢ ኣምሓራ ክትሪኦ ከለካ መመሊሱ ዝሕይል ዘሎ መመሊሱ ዝሰፍዕ ዘሎ እዩ ኣምሓራ ጥራይ ግን ኣይኮነን ኤቭሪባዲ ኢዝ ዱዊንግ ዘ ሰም ኩሉ እቲ ሓይልታት ኣብ ኢትዮጵያ ዘሎ እናሓየለ እዩ ዝመፅእ ዘሎ እናተወደበ እዩ ዝመፅእ ዘሎ ኣወዳድባ ናቱ ድማ እናሓየለ እዩ ዝመፅእ ዘሎ እዚ ከምዚ ኢሉ እናሃለዎ ከሎ እስከ ተመሳሰልቲ ካልእ ዜና ድማ Saudi Arabia paid for its secret betrayal in pushing the U.S. toward war by striking at the heart of Riyadh's economy. The attack targets MBS's vital oil revenues as Iran avenges the killing of Supreme Leader Khamenei with precision and resolve. Did MBS secretly tell Trump to bomb Iran, but now faces the full force of Iranian wrath through bold retaliatory action? Iranian drone. ሓዳሽ ዜና ነዚ እናቀረብና ልኩም ከለና ኣብ መንጎ ዝወፅእ ዘሎ ሓበሬታታት ንግረ መንገደይ ኢንኮርፖሬት ክገብረልኩም እየ ሓደ ካብቲ ዝበሃል ዘሎ ናይ ስዑድያ ናይ መደበር ናይ ነዳዲ መን ሃሪምዎ ዝብል እዩ እዚ ድማ እንታይ ዝብል እዩ ስዑድ ዓረብ መሐመድ ብን ሰልማን ንኣሜሪካ ብተደጋጋሚ ብምድዋል ዶናልድ ትራምፕ ውግእ ናብ ኢራን ንክፍኑ ይሓትት ከም ዝነበረ ዝብል ዘረባ ሰሊኹ ወፂኡ ነይሩ እዚ ዘረባ እዚ ናይ ብሓቂ መሐመድ ብን ሰልማን ከምኡ መደብ ስለ ዝነበረ ድዩ ወይስ ካልእ ገይም ነይርዎ ክኸውን ይኽእል እዩ ንዝብል ብዙሕ ክትሓትት ዝገብረካ እዩ ሓንቲ ዘረባ ንሰምዓ ዘለና ንስዑድ ዓረብ ዝሃረመ ማለት እዩ ነቲ ናይ ነዳዲ ቦታ ናቶም ዝሃረመ ኢራን ኣነ ኣይሃረምኩኹምን ኢላቶም እያ ኢራን ኣነ ኣይሃረምኩኹን ኢላ እያ ስለዚ ንስዑድያ ዝሃረመ ካብ ኢራቅ ዝተበገሰ ሓይሊ ምዃኑ እዩ ዝንገር ዘሎ ፕራይም ሚኒስተር ናይ ኢራቅ ንሕና ናብ ኢራን ዝኾነ ይኹን ኩናት ክንገብር ወይ ገለ ክንገብር ኣያዘዝናን ስለዚ ናንስተይት ኣክተር ሓደ ሓይሊ ካብ ውሽጢ ኢራቅ ዝተኮሶ እዩ ናብ ኢራን ናብዚ ናይ ነዳዲ ቦታ ዝዓልብ ዘሎ ስለዚ ነዚ ኣብ ልዕሊ ስዑድያ ዝወርድ ዘሎ ተሓታትናቱ እስራኤል ክኸውን ይኽእል እዩ ዝብል ግምት ክህሉ ከሎ ካብ ዜሮ ዝተበገሰ ከም ዘይኮነ ኢና ንርኢ ዘለና እቲ ገይም ድማ ነዘን ሃገራት ዓረብ ከመይ ጌርካ ንሓትሕደን ተባልዐን ነዚ ተፈጢሩ ዘሎ ሓጓፍ ተጠቂምካ ድማ ከመይ ጌርካ ንድሕሪት ትጎተን እታ ስትራቴጂ ፅቡቅ ጌራ ክትሰርሕ ንርኢ ኣለና ስለዚ ሃገራት ዓረብ ከቢድ ዝኾነ ብድሆ ይገጢምዎን ዘሎ ኢራን ሌጂቲሜትሊ ክትሃርመን ከም ትኽእል ይፈልጡ እዮም ምክንያቱ ኣሜሪካ ዓብ መደበር ናታ ኣብኡ ጌራ ንኢራን ብኩሉ መንገዲ ክትቋፀራን ክትሃስያን ክገብራ ዝፀንሓ ስለ ዝኾና ነዚ መደበራት እዚ ንክትሃርም መሰል ኣለኒ ባህሊት እያ ኣብ ልዕሊኡ ግን ነዚ ክሪቲካል ኢንፍራስትራክቸር ወይ እውን ናይ ነዳዲ ኢንፍራስትራክቸር ናይ ዘን ሃገራት ዓረብ ንክትሃርሞ እውን ኣካል ናይ ማስተር ፕላን ክህልዎም ከም ዝኽእል እዩ ዝነገር ኩሉ እዚ ማስተር ፕላን ክዝረብ ከሎ ግን ብድሕሪ መጋረጃ መን ይሃርም ከም ዘሎ መገንዛብ የድሊ ካልኣይቲ ኣገራቢት ስቶሪ ድማ ክበኩም እየ these things are getting extremely interesting ኣብዚ ስምዑ was the one that took the biggest hits why it has one of the largest US military contingents anywhere in the world that's where the Fifth Fleet is so obviously Iran with precision guided missiles had decided a long time ago that they were going to hit that place now what's interesting about this is that the missiles are leaving Iran flying into Bahrain, and you would think the people of Bahrain would be nervous, maybe taking cover, maybe worried. No,
the people of Bahrain were outside applauding while their government is getting hit and while U.S. انتينا نرزلنا مسيلكم بزح زرباينا بزح زقاقي نقراتينا نرزلنا بزوان زي مغنياتو هقرات عرب ببزح من قديه الرما خمزلوا نرينا هقرات عرب زحر من زلو حيلي من مخانو بزح سب يقمت عليو أبز كم زع عينات كونتات بفلايت بحرين زبهال ببزحي تحريم زلو أتحيل بحرنا أمريكا زعبي بوتاناتو بحرين نيرو ببزح من قدد ما تحريمو اتزاقرم قد أبز سمعو زا فيديو زيارة ايوا ناي بحكي أتقرر مكة look at this أب بحرين زقات أما كونتاتي زي Can you imagine? These are people celebrating the fact that an installation in their country is being bombed, which እዚ ትሪእዎ ዘለኹም ሓደ ኣገራሚ ፍጻሜ ዝነበረ ኣብ ባሕሬን ኣብ ሃገሮም ዓዶም ክቃፀል ከሎ እንታይ ይገብሩ ኣለዉ ሶም ነቲ ዝቃፀል ዘሎ ነቲ ዘቃፀላ ናይቲ ዓዲ የጣቅዑ ኣለውን ይሕጎሱ ኣለውን እዚ ማለት ድማ ባሕሬን ኣብቲ ፖለቲካ ናቶም ዓብ ክፋል ናይቲ ህዝቢ ሽዓ እዩ ተኸታሊ እምነት ምስልምና እዩ እቲ ተቐቲሉ ዘሎ መራሒ ድማ እቲ ሱፕሪም ሊደር ዓሊ ኸመነ ሃይማኖታዊ መራሒ እውን ስለ ዝበልናዮ መራሕናቶም እውን እዩ ስለዚ በቲ ዘጋጠመ ኣዝዮም ቁጥዐ ከም ዘለዎምን ኣብ ባሕሬን ናይ ረጂም ናይ ስርዓት ፀገም ረጂም እዚ ናዕቢ ክለዓል ከም ዝኽእል እዮም ዝፍራሕ ዘሎ ናዕቢ ተላዒሉ ድሮ ኣብቲ ሃገር ፖለቲካዊ ናዕቢ ከምዚ ዓረብ ስፕሪንግ ዝተባሃለ ከምኡ ዓይነት ንኸይለዓል ተፈሪሑ ስለ ዘሎ ስዑድያ ወታደራት ናታ ነቲ ስርዓት ናይ ባሕሬን ንምክልኻል ወታደራዊ ፖሊስ ናይ ፖሊስ ሓይሊ ዝበሃል ወይ እውን ፀረ ኣድማ ብተና ከም ዝብልዎ ከምዚ ንራዮት ንዝኾነ ይኹን ምንቅስቃስ ጠጠው ከብሉ ዝኽእሉ እዮም ዝተባሃሉ ሓይልታት ናይ ስዑድያ ናብ ባሕሬን ከም ሰደደት ዝገልፅ ቪድዮ እውን ነይሩኒ if I could find it I don't know ኣብዚ ቀረባ ክረኽቦ ይከኣልኩን ግን Violation of sovereignty. Prime Minister Abiy Ahmed has held a telephone conversation with Kuwait's Crown Prince, strongly condemning the recent Iranian attack and expressing Ethiopia's solidarity with Kuwait, according to the state-run Kuwait news agency. Kuna reported that Abiy spoke on Sunday with His Highness Crown Prince Sheikh Sabah Khaled Al Hamad Al Sabah, describing the attack as a violation of Kuwait's sovereignty, airspace, international law, and the UN Charter. During the call, the Prime Minister ሕጂ ከም ንሪኦ ዘለና እንታይ ዝገብር ዘሎ ብልፅግና I hope መንግስቲ ኤርትራ to some extent at least ተዋሓደ ኣብ ልዕሊ ሰውዓት ስዑድያ ዝወርድ ዘሎ መጥቃዕቲ ክኾንን እንተዝኽእል እውን ፅቡቕ እዩ ኣብይ ኣሕመድ ግን ቀፃሊ ነቶም ዝህሮም ዘለዉ ወይ ሓደጋ ዝወጥቀም ዘሎ ቴሌፎን እናደወለ ፅንዓት ይሃብኩም ነቲ ዘጋጥመኩም ዘሎ ንኾንን እናበለ ኣብ ጎኖም ደው ይብል ከም ዘሎ ኢና ንርኢ ዘለና እዚ ንኩዌት ይኹን ንካልኦት ሓይልታት እውን እናደወለ ኣብ ጎንኩም ኣለና እዩ ዝብል ዘሎ of course he has to build this relationship ምክንያቱ ብዙሕ ገንዘብ ካባቶም ዝረክቡን ስለ ዝኾነ ንኤርትራ ብወገን ኤርትራ ናብ ስዑድያ ጥራይ ክትገብር ኢና ንፅበ እንተተገይሩ ማለት እዩ እንተተኻልእ ኢትዮጵያውያን ነዚ ኩነታት ተጠቒሞም ምስቲ ኩናት ክውጅ እውን ዝደሊ ዘሎ ምናልባት እንተሓገዝዎ ካ ስለ ዝደሊ መዘኻኸሪ ክገብር ናይ ግድን እዩ እቲ ኩነታት ግን ናይ መወዳእታ ሓንቲ ሪፖርት ቅድሚ ምሕላፈይ ሕጂ ዝወፀት ሓበሬታ ማለት እዩ ኣብ ኢማራት እቲ ዝበርትዐ መጥቃዕቲ ኣብ ልዕሊ እንታይ ተኻይዱ ኣሎ ይብሉ ኣለዉ ናይ ኣማዞን ዌብ ሰርቪስስ ኣማዞን ዌብ ሰርቪስስ ማለት እንታይ ይብላ ኣለዉ they spent $500 billion building a plan to keep chips away from China nobody spent $1 on a plan to keep missiles away from chips ዝኩሉ ገንዘብን ኣንገለን ገይሮም ነቲ ብቺፕስ ንቻይና ንክልክልዋ ዝገብርዎ ዝነበሩ ኣብ ሎሚ at 4:30 p.m. Pacific Standard Time on March 16 na Object Track Amazon Web Services data center in UAE creating Web Service Center in the UAE creating sparks and fire. Amazon Web Services posted an update on its health dashboard using word objects. It did not say drones. It did not say missiles. But tay malati zu khulu technology ንሪኦ ዘለና artificial intelligence ካለን ኣብ ዌብ ሰርቪስስ ኣብ ክላውድ ዝተመርኮሰ እዩ ኣማዞን ድማ ኣማዞን ዌብ ሰርቪስስ ዝበዝሐ ቴክኖሎጂ ኣብኡ ዝተመርኮሰ እዩ ስለዚ ነቲ ቴክኖሎጂ ነቲ ስቴሽን ናይ ዌብ ሰርቪስስ ናይ ኣማዞን ኣብ ዱባይ ስለ ዝሃረምዎ
እቲ ሰርቪስስ ካሉ ኩሉ ኣብ ባንኪንግ ይኹን ኣብ ሄልት ኬር ይኹን ዲጂታል ሰርቪስስ ብምሉ ዲስራፕትድ ኮይኑ ኣሎ ሓደ ካብቲ ብዙሕ ጥንቃቐ ዘድልዮ ድማ ኢንፍራስትራክቸር ክሪቲካል ኢንፍራስትራክቸር ዝበሃል ምህራም ነቲ ሲስተም ከምዘይ ይሰርሕ ንክትገብሮ እንተደሊኻ ኣብ ኣገደስቲ ቦታታት ብድሮናት ገይሮም ብሕሱር ድሮናት ገይሮም ናይ ዓብይ ኣብ ቁጠባ ስምብራት ክገብር ዝኽእል ስጉምቲ ይወስዱ ኣለዉ ዝብል ዘረባ እውን ንሰማዕ ኣለና again it's just amazing ክንምንታይ ነገራት ዝተሓላለኸ ንርኢ ከም ዘለና ካብዚ ቀፂልና ናብ ብልፅግና ብቐጥታ ካልአይቲ መጠንቀቕታ ናቱ ናብ መን እያ ነይራ እንድሕር ኢልኩም ናብ ህወሓት እዩ ነይሩ ንህወሓት ከንታይ ኢልዎም ለተይ ፀርፋ ብልዕሊ ህወሓትን ካልእን ካ ክንርኢ እስከዚያ ስምዕዋ ከም ዝገለፅክዎ ፌደራል መንግስት በጀት ሰድድ ኣሎ ናይ ልምዓት በጀት እናመንጠለ ቀለበ ጥቃት ይገብር ኣሎ ክልል ትግራይን ህዝቢ ትግራይን ኣብ ኩነተ ውግን ወረ ውግን ክነብር ካብ ልምዓት ኢንቨስትመንት ክርህቅ ይገብር ኣሎ ህዝብና ኣብ ካልእ ክልላት ከመይ ዘበለ ልምዓት ይመፅእ ከም ዘሎ ይርኢ ኣሎ ንሱ ሓሲቡ ክሰርሕ ድሌት ብህዝብና እንተለዎ እንኳ ብወገን ተጥሩፍ ሓይሊ ግን ኩሉ ሻዕ ኩነተ ውግን ወረ ውግን ጥራሕ ክዝረብ ገምጋም ይኩን መግለፂ ይኩን መርገፂ ይኩን ኩሉ ነገር ኩነተ ውግን ወረ ውግን ኮይኑ ዘሎ እዚ ጥራሕ ግን ኣይኮነን ወርቅን ካልኦት ማዕድናት ትግራይ እናመዝመዘ መግዝእ ኣፅዋር ይግብር ኣሎ እዚ ሓይሊ እዚ ምስቶም ጨና ልምዓት ዘይፈልጡ ግዳማውያን ሓይልታት ወዛሕዛሕ ይብል ኣሎ ካብ ምርጫ ቦርድ ተሰሪዘ ተፈናቀልቲ እናመረበቶም ኣይተመለሱን ዝብል በዓሉ ዝፈጠሮም ፀገማት ከም ሰብ ተጠቂሙ ውግእ ይቀስቅስ ኣሎ ናተይ መርገፂ ካብ ቃላት ሓሊፉ ናብ ወታደራዊ ምትንካፍ እንተኣትዩ ግና ከም ቀደም መስለክን ውህጅ ወስደክን ጥራይ ክብል ዝክእል ወገንና ብፍጹም ብስሩሕ ኣብ ትግራይ ዝጅመር ውግእ ከም ዘየሎ ክረጋገፅ ደሊ ከም ትሪእዎ ዘለኹም መዓት ምፍርራህ መዓት ተህዲድ መዓት ፈኸራ ኢና ንሰምዕ ዘለና መቸም እቲ ኩነታት ንኣብይ ኣሕመድ ኩሉ ግዜ ሕጂ እንታይ ይብላ ኣሎ ዘይኮነሲ እስከዚያ ናይ ስታሊን ሪኣክሽን ስምዑ ኣብ ትግራይ ዘሎ ኣብ ኤርትራ ዘሎ ሓይሊ ብኸመይ ይርድኦ እዩ እዚ ሕዚ ቅጥፈቱ ሓሶቱ ከም ዘሎ እዩ ሕና ውግእ እንደልን ና ከምዚ ህዝቢ ትግራይ ከምዚ እዩ ህዝቢ ኤርትራ ከምዚ ይኽእል ተሎ ከምኡ እንዳገበረ መጀመርያ ናብ ትግራይ ዝኣተወ እስቲ ክንሰምዖ ናይ ትማልን ናይ ብቕርት ማልን ታሪኹ ዓምን ሎምን ኣብይ ብትግርኛ ክዛረብ ተሎ እንታይ ክብል ከም ዝደለየ ውግእ ምዃኑ ንፈልጦ ኢና ብኡ ክንጅምሮ ኢና ሎማዓንቲ ብቪድዮ ደጊፍና ነቕርበልኩም ተመልከቲ ውግእ ኣይህሉን ዝብል እምነት እዩ ዘለኒ ውግእ ኣይንሓስብን ኣይህልውን ዝብል እምነት ኣለኒ መንግስት ኤርትራ ንመንግስት ኢትዮጵያ ብሓባር ኮይና ንኢትዮጵያ ንውጋዕ ኢሉ ክፅውዕ ዝኽእል ኢልካ ሓሳብ በኣሉ እዚ ሓጢኣት እዩ ከመይ ኢሎም እዮም ምስሓኩም ኮይና ህዝብኩም ንውጋዕ ዝብሉ ናቶም ንግደፎ ንሕና ድማ መንግስቲ ኢትዮጵያ ንመንግስቲ ኤርትራ በጅኻ ንዓ ብሓደ ኮይና ንሃገረይ ንውጋዕ ኢሉ ክእድሙ ኣይኽእልን ሕጂ እቲ ክዛረብ ከሎ ረይዎ ናይ ብሓቂ ዘደንፁ ኩነታት ከም ዘጋጥም ዘሎ ገይሩ እዩ ዝዛረብ ላይክ ኮምፕሊትሊ ከጋጥም ዘይክእል ኣምሲሉ እዩ ዝዛረብ እንታይ ኢለኩም ነራ ንትበ ተዋሳኢ ሰብዚ ተዋሳኢ ፐርፌክት ተዋሳኢ እዩ ስለዚ ነዚ ትዛረብ ዝነበረ ኣብ ትግራይ እንታይ ዓይነት ኩናት ገይሩ እንታይ ዓይነት ስቃይ ፈቲኑ ንኣምሓራ ብኸመይ ይውድስ ነይሩ ብኸመይ ሃሪምዎም ንፕሬዚደንት ኢሳያስ ብኸመይ ይውድስ ነይሩ እንታይ ይገብሮ ኣሎ ስለዚ ኣቢ ዝኣክል ታሪክ ስለ ዘለና ናይ ኣቢ ምልክት ወይ ናይ ኣቢ ኣካይዳ ኣይተረዳእንን ዝብል ዘረባ የብለይ ንዑ መግለፂ እንተለኩም ሃብዎ ምክንያቱ እዚ ሰብ እዚ ኢንቴንሽንስ ናቱ ኣዝዩ ንፁር እዩ ወል ዕድል ኣይገበርካን ሻዕብያ ይኹን ወያነ ኣብዚ እዋን እዚ ናብ ዝለዓለ ደረጃ ደይቦም ኣለው
ወይ እንታይ ግድኻ ጋም ሉዓላውነታና ይምድፋር ኩናት አውጁላይ እዚ ድማ ንኤርትራ ሉዓላውነታን ምሕላውን ርእሳና ይምክልኻልን ሙሉእ መሰሊ ሂባ ስለዝኾነ እወ ጽምዶ ናብ ዝለዓለ ብርክ ወተሃደራዊ ምትሕግጋዝ ክሰግር ይኽእልን ፈረቓን እንሆ ናብ ዝለዓለ ብርክ ወተሃደራዊ ምትሕግጋዝ ክሰግር ይኽእልን ፈረቓን እንሆ ብስራተይ ብወግዒ ብዕሊ ሻዕብያን ወያነን ተዓሪቆም ዝሓለፈያ ክሊሎም ተዓሪቆምን ፈረቓን እቶም ክልተ ጎረባብትና ሓድሕዶም ዝቃረቡ ኣሕዋት ውድባት ንኽባሱ ሓውኻትዎም ምስ ተባሱ ድማ ንኸይዕረቑ ክሰርሑ ዝጸንሑ ኣካላት ድማ ክሳብ ደም ዝተፍኡ ዓ ይበሉ ሕጂ እወ ሻዕብያን ወያነን ተዓሪቆምን ፈረቓን ዝተረፈ ኣብ ግብራዊ መድረኽ የራኽበና ይብልኹም ወመዓ ሰላማ ተደጋጋ كم نريد زلنا أبي أحمد unintended consequences يقاط مولن بلا زلنا زي كل تأكيداناتو ممليسو صلاتو كم تجوار زبلا نقهم بشيتن أبغون أنصارو حيال زخنا سلالفا كم زقبرو ينقرالو كاب دايف اللي حنت بزيا زراخوا زرا بعد ما سمعسكي زي سمدوسي تاريخاو أبغاق سناتو هذا حدا زين بلو لنا زي أب 83 سنة بيلو استبحال زربايو بفرنجي ناب 83 سنة كام مالتي يا جلات يا زاربات interesting زغورو او تزاروني حبار صلاي بحبار كاود ما حبير كا تمحزنتاوي تغرصو عندبتالو نشتا يقبل لكم ايه نشتا دحر قديم اوش تتغراي يخون اب ارترا ناي مجرش ايو دمص ديت زي سمع ليلو او يلوم صراوي بمشالو عمل عالم فاشت الناتو تقالعي مالتي اما نايزي قالتزي زقالت حزب ارترا قالت حزب تقراي مخانو محزنتنا دلدل مخانو اما اندحر تعازينا يخوينا لبزح معالتي لتقالسو نايح واحد اما دجن مخانم انحنا ون قالت حزب تقراي ون مس حزباو قنبار دجنا مخنا موز قرسزي كلنا زلنا الرعاية زلنا بحزنيت همزة كالاتنا أن تدخل لنا قوموا مع رجالنا كنرجع يقبلنا مالتيو مخنياتو نايو ساعات قرسي حاد النوتو تنكر حاد النوتو دلدل زخنايو ناي حوار صلاحك حبيرها تتفالو حبيرها تكاسا أصلو صلاحك بقانا الحيز وعلاون بزح انقفات بزح سقوم تتاتي وسادة مالتي اما كلهم مصعد تقالستي بمحوارهم زلقوانا يخون ورارات عم فشان لقوانا يخون اطوارات عم منزع يركاو مالتي اما ازام تقالست زيام ناي عسراي خدتها عملت علمهم بزح دم بزح تقامات لحلفو هزبتاتي يوم حفشا كم تري وازلهم زا عددنا خنبلا ولا بلح ممهردنا خنبلا كساكن دي تزبي اتزلو زمدنا تاريخاو مسرات زلو كبيت فتناتا زقاتمو اتزلو نقحتن مردات عندما صير كابيت مرتخيت كادمت زيكوني كابت زقاتمو زنبرو بدهوتاتن ساقاماتن زمت اموخانون سلازي نكلتو كتاساسر تغل ናይ ሓባር ጸላያ ኣብ ዘጋጥሞ ብሓደ ደው ክብል ከም ዝመርጽ ዘሎ ጸገም ምስ መጽና ምትሕባር ጥራይና ጸሊና ዘለና ግን እታ ካልይቲ ክፋል ኣብዚያ ዘላ ንዓሪና ክንሓልፍ ጻድቃንን ሳሞራን ዝበሃሉ ሓሸማ ከይተጠቕሰ ዝሕልፍ ኣይኮነን ጻድቃንን ሳሞራን ብቕርሕን ትክሕ ኢሎም ብኹሉ ፍሽለታቶም ዝድብስ ዕድል ዝረኸቡ መሲልዎም ከይደቀሱ ክውጥኑ እዮም ዝሓድሩ ዘለዉ ጻድቃንን ሳሞራን ያይ ምኩራት ኣማኸርቲ ኮይኖም ንዕሸል በሻሻ ዝሃብዎ ምኽሪ ሰራዊት ትግራይ ቁመናኡ ፈሪሱ ስለ ዘሎ ወተሃደራዊ መናውራን ተጌርካ ሕወሓት ብፍርሒ ንደራደር ክብሉ እዮም ንሰራዊት ትግራይ ኣብ ድርድር ኣቲኻ ምዕራብ
ምዕራባዊ ምብራቃውን ማእከላይን ዝበሃል ሰለስተ ግንባራት ከፊትካ ንትግራይ ተቆጻጺርካ ንኤርትራ ሃሪምካ ጎብለል ናይ ዞባ ብምዃን ንኢማራት ተሐጉሳ ዝብል ሻለው ዝኾነ ምኽሪ ሂቦሞ ተልመዴን ወታደር ወዲ በሻሻ ድማ ከም ዘላታ ጎሲሙ በታ ዘላቶ ናይ ምሕሳውን ምግናንን ክእለት ተጠቒሙ ንኢትዮጵያ ናብ ገደል ይኹብኩባኖ በትኾይኑ በቲ ከም ንሪኦ ዘለና እዚ ጉዳይ እዚ በብዙሕ ነገር ዝተሸናኸረ ምዃኑ ኢና ንፈልጥ ሕጂ ናይ መወዳእታ ኣርእሲ ስለ ዝኣቱ ዘለኹ በታ ሰራም ዘረባናቱ ገይረ ክወዲ እየ ከም እብድ ከልቢ ሻዕብያ ስልጣን ክህዝ ከሎ ዳርጋ ልዕሊ 300 ፋብሪካታት ኣብ ኤርትራ ነይረን ሎሚ ዳርጋ ኩለን ዓንየን ሓንቲ ዩኒቨርሲቲ ነራ ኣስመራ ዩኒቨርሲቲ ትበሃል ንሳ እውን ተኣፅያ እያ ሰነፍ ነዳይ ፈራህ ስሱዕ ኤግዛክትሊ ብዛዕባ ዩኒቨርሲቲ ኣስመራ ብዙሕ እንዲ ተዛሪቡ ዘሎ ኤርትራውያን ድማ ብብዙሕ መንገዲ ክምልስሉ ይፍትኑ ኣለው ብሓፈሻ ነዚ ኣጋጣሚ ተጠቒምና ብዛዕባ ኩነታት ናትና እውን ምግላፅ ከድልየና ስለ ዝኽእል ኢና ንገብሮ ዘለና እምበር ንብልፅግና ጥራይ ንምፅራፍ ኣይኮነን መጀመርያ ሬድሲ ቤከን ዝበሃል ፔጅ ኣሎ ኣብ ዌብሳይት ኣሎ ሬድሲ ቀይሕ ባሕሪ ቤከን ዝብል ኣብ ኤክስ ኬትኩም ፕሊዝ ፈሎው ግበርዎም ናይ ግድን ፈሎው ግበርዎም ነዚ ብልፅግና ዝፅሕፎ ዘሎ ዝገብሮ ዘሎ ብእንግሊሽ ፅቡቕ ኣርቲክልስ ናብ ዓለም ዝዝርጋሕ ይገብርሎ ኣብ ኤክስ ከዓ ፖስት ስለ ዝገብርዎ ሼር ብምግባር ክንሕግዞም ኣለና ነዚ ተኽሊት ወዲ ፅጌ እውን ፅቡቕ ዝኾነ ሓበሬታ ውፅእ የውፅዩ ፈሎው እንተገበርኩሞ ተሓገዝኩሞ ንኤርትራ እዩ ዝሕግዝ ኣነ ነዚ ናቱ ሓሳብ ወሲደ እንታይ ኢለ ሼር ገይረዮ ንብዓት ሓርገፅ ስለ ዝነባዕካ ወይ እውን ምስሉይነት ጌርካ ድንጋፀ ናይ ህዝቢ ኤርትራ ስለ ዘለካ ከም ዘለካ ስለ ተዛረብካ በቲ ናትካ ኩነታት ዝሸክዕ ሰብ የለን ስለዚ ብቅልውላው ዝተሸመ ኣብ ቅልውላው ወዲቓ ዘላ ሃገርካ ብፕሮፓጋንዳ ወይ ብሓሶት ተድሕና ከይመስለካ ኤርትራውያንስ are not fooled by cheap sympathy politics of or diversionary rhetoric ስለዚ ካብ ፀገምካ ንመውፅኢ ከምኡ ድማ ካልእ ሽግር ንኸተምፅእ እናኣምሰሉ ትብሎ ዘለካ ዘረባ ቡክ ክንሸክዕ ኣይንኽእልን ኢና ኣብ ገዛኻ ዘሎ ፀገም ዘይፈታሕካ ናይ ካልእ ፀገም ክትፈታሕ ኣይትኽእልን ኢኻ ኣብ ገዛኻ ዘሎ ሽግር ንምፍታሕ ድማ ፀገምካ ድማ ናብ ካልኦት ኣላጊብካ ሽግር ብምፅዋዕ ክፍታሕ ኣይክእልን እዩ ስለዚ let separate noise from facts መጀመርያ ውሽጣዊ ፀገምካ የንቀላልወካ ከም ዘሎ ተሃገርካ ድማ ኣብ ሽግር ከም ዘላ ምርዳይ የድሊ internal instability cannot be masked ስለዚ ናይ ኤርትራ ፀገማት ናይ ኤርትራ ቁጠባ ናይ ኤርትራ ትምህርቲ ስለ ተዛረብካ ውሽጣዊ ፀገምካን ቅልውላውካን ይፍታሕ ማለት ኣይኮነን ኤርትራ's development challenges have been shaped in part by years of sanctions and external pressure ስለዚ ናይ ኤርትራ ቁጠባ ካልእ ነገራት ፋብሪካታት ክሰርሑ ዘይከኣሉ ዓበ ክፋልናቱ በቲ ዝወረደ እገዳ እዩ ስለዚ እንተኾነ ንዚ ኩሉ ፀገማት እውን እንተኾነ ናይ ትምህርቲ ፅላታት ናይቲ ሃገር ትሕቲ ካልኦት ትሕቲ ጎረባብቲ ኣይወረደን ምናልባት ልዕልዮም ተዘይኮይኑ ኣብ ባይታ ዘሎ ኩነታት ክንርኢ ከለና ኤርትራ ሓንቲ ዩኒቨርሲቲ ነራ ተዓፅያታ ክብል ከሎ እዚ ውፁእ ሓሶት እዩ ምክንያቱ ኣስመራ ዩኒቨርሲቲ ሽም ስለ ዝነበረ ዳይ እምበር እቲ ትምህርቲ ይቕፅል ኣሎ ብኤርትራ ብግምጣሉ ኤርትራ ኣብዚ እዋን እዚ ኣብ ሓደ ዩኒቨርሲቲ ተደጒሉ ዝነበረ ትምህርቲ ሓፍ ኣቢላ ፋሕ ኣቢላ ኮሌጅ ኦፍ ማሪን ኤንድ ሄልት ሳይንስስ ኣብ ኣስመራ ኮሌጅ ኦፍ ኣግሪካልቸር ኣብ ሓመልማሎ ኮሌጅ ኦፍ ማሪን ሳይንስስ ካልእ ኣብ ምፅዋዕ ባፅዕ ማለት እዩ መሳዋ ኮሌጅ ኦፍ ቢዝነስ ኤንድ ሶሻል ሰርቪስስ ሶሻል ሳይንስስ ኣብ ዓዲ ቀይሕ ከምኡ ድማ ኤሪትሪያስ ኢንስቲትዩት ኦፍ ቴክኖሎጂ ኣብ ማይ ነፍሒ ብምግባር እቲ ትምህርቲ ዲሰንትራላይዝድ ኮይኑ ኣብ ብዙሕ ቦታታት ኮይኑ ንብዙሓት ኤርትራውያን ብናፃ ናይ ትምህርቲ ዕድል ይፈጥር ከም ዘሎ ምግንዛብ የድሊ ስለዚ እቲ ቀንዲ ክንርድኦ ዘለና ሃገር ካብ ቅልውላው ኣላ we know this nation facing internal fragmentation should prioritize domestic stability over external rhetoric ውሽጣዊ ፀገም እዩ ዘለካ ውሽጣዊ ፀገምካ ንምፍታሕ ድማ ኣብ ውሽጣዊ ጉዳይ ካምበር ኣብ ጉዳይ ናይ ኤርትራ ብምእታው ክፍታሕ ዝኽእል ኣይኮነን ከምኡ ድማ regional peace requires measured leadership not political theatrics long-term legitimacy is built on governance not ተዝበሓፈሻ ጉዳይካ ናታ ገዲፋ ናይ ሓማታ ከም ዝበሃል ጉዳይካን ፀገምካ ናብ ዓድኻ ንዘሎ ናብ ኤርትራ ብምኻድ ክትፈትሖ ትኽእል የለን a lie may travel fast but truth walks steadily and arrives with certainty ስለዚ ሓሶት ቀልጢፉ ክላባዕ ይኽእል ብዙሕ ክበፅሕ ይኽእል እዩ ሓቂ ግን ቀስ ኢሉ ዝኸይድ ኣብ መወዳእታ ሽትኡ ድማ
ከም ዝበፅሕ ድማ ርግፀኛ እዩ ስለዚ ቀርኒ ኣፍሪካ ሰላም ርቃት ንኽረክብ ሓደ ጉዳይ ዓዱን ተገበረ ጉዳይ ውሽጣዊ ኩነታቱ ተገበረ ዝበለፀ እዩ ንጎ ምሸትን በባሕርና መሬትና ካብ ምዝራብ ጉዳይኩም ተገበርኩም ይሕሸኩምን ይሕሸናን ዝብል መተሓሳስቢ ኣብ ኤክስ ፖስት ገይረ ያለሁ ኬትኩም ሼር ግበሩ ፈሎው ግበሩና ሓግዙ ከምዚ ዓይነት ሓበሬታ ነቲ አርቲፊሻል ኢንተሊጀንስ እውን ስለዝሕግዝ ክንፅሕፍ ክንፍትን ኢና ነቶም ኩሉ ግዜ ዝፅሕፉ ድማ ፅቡቅ ጌርኩም ሓግዝዎም እናበልና ናይ ሎማ ርሳብ ዝኽንወዲና ላይክ ምግባር ሼር ምግባር ርእቶምን ሓሳብኩም ግደፍ እናበልና ምዝያ ክንገጥፈኩም ተሓንኩኑ مركتبن وينوا معلالة شعبي حريفني والطيب شطارة انتون حانتي شعبي ما يكوننا في أصبر عيكم أبعد زلنا عودنا حفاشي لحد النبنا بزين سنتنا يسورانا ما يكسر قوي أجرمنا